ሕርሻ ድዩ ንተፈላለዩ ካልኦት ናይ ልምዓት መደባትና ድዩ ናይ ኤሌክትሪክ ኣገልግሎት ወይ ድማ ናይ ፀዓት መደባትና ከምቲ ንብህጎ ኣይስራሕናሉን ዛጊት ኣካይድናዮ ዘለና ምፅግጋን እዩ ነዚ ኣብዚ ሕፅረት ኣሎ ነዚ ከምዚ ኣሎ ተብል ስለ ዝኾነ ካብ ዝሓለፈ 3-4 ዓመታት ሓደ ጥሙር ማስተር ፕላን ክህልወና ክእል ኣለዎ እዚ ድማ ካብ መመንጨዊ ጀሚርካ ክሳብ ኣገልግሎት ወይ ድማ ሕልኪ ዘለና መደባት ብሃገር ደረጃ ክንሰርዖ ክንክእል ኣለና እቲ ናይ መወዳእታ መደምደምታት ተበፅሐ እዚ ቅድሚ 5 ዓመት ቅድሚ 6 ዓመት ኣቢሉ ተገብረ እዩ ሓደ ሃገራዊ መርበብ ሓደ ሃገራዊ ርባብ ወይ ድማ ግሪድ ክንገብር ኣይወፃፅዓናን ሙሉእ ሃገራዊ ንኩሉ ከባቢታት ናይቲ ሃገር ዝበፅሕ ወይ ድባፃሕ ናይ ኤሌክትሪክ ኣገልግሎት ክትገብር ስለ ዘይከኣል ሓደ ናይ መመንጨዊ መንገዲ ይግበረሉ እቲ ኣፕሮች ወይ ድማ እቲ መትከል ዝስራሓሉ ግን ኣብ ንኡስ ርባባት ሚኒ ግሪድ ሃገር ኣብ ንኣሽቱ ግሪድ ወይ ድማ ርባብ ተኸፋፊላ ነፍሲ ወከፍ ከባቢ ናቱ ናይ ገዛእ ርእሱ ናይ ኤሌክትሪክ ኣገልግሎት ብቕዓት ክህልዎ ክእል ኣለዎ እዚ ንኡስ ርባባት ዝበሃል ወይ ሚኒ ግሪድ ዝበሃል ክንደይ ሚኒ ግሪድ ክሳብ 12 ሚኒ ግሪድ ክንሓስብ ንኽእል ርእሰን ዝኸኣላ ናይ ኤሌክትሪክ ናይ ፀዓት መመንጨዊ ትካላት በየናይ መንገዲ ሕጂ ኣብቲ መመንጫው ክመፅእ ከሎ መመንጫው ኩሉ ዓይነት ተቑሎታት ኣሎ ረስናዊ ዝበሃል ኣሎ ተርማል ጀነሬተራት ጌርካ ትፈጥሮ እዩ እሱ ግን ኣይወፃፅዓና ንሓዋሩ ዘላቒ ወይ ሳስተይነብል ኣገልግሎት ናይ ፀዓት ክንገብር እንድሕር ኮይና ወፃኢታትና ደውሕደልና ኣድማዕነት ናይቲ ኣገልግሎት ንፈጥሮ ዘለና ደውሕሰልና ካልእ መመንጨዊ ዕድላት ክንርኢ ክንክእል ኣለና ሕጂ ተሃዳሲ ወይ ሪኒዋብል ዝበሃል ፋሽን ኮይኑ ኣሎ ብዛዕባኡ ንፈልጦ ምስ ግዜ ማዕበለ መፅሎ ኢልና ክንዛረብ ንኽእል ግን ኣብ ክንዲ ረስናዊ ብጀነሬተር ዲዝል ነዳዲ ናምፃኻ ዝኸውን ንዕኡ መተካእታ ክኸውን ዝኽእል እናተዳቐለ ኣገልግሎት ደምፅእ ሓደ እቲ ፀሓያዊ ዝበሃል ኣሎ ንፋሳውን ክንውስኸሉ ንኽእል ንሓዋሩ ጂኦተርማል ኣሎ ጂኦተርማል እቲ ፖቴንሻል ኣብ ሪፍት ቫሊ ዘሎ ኣይተጠቐምናሉን ገና ይማዕበለን ኣሎ ንሱ እውን ኣርሒቕና ጠሚትና ከም መመንጨዊ ክንጥቀመሉ ክንክእል ኣለና ዘገርም ነገር ኣብ መወዳእታ እዋን በልናዮ እዩ ኑክሌር እውን ክንጥቀም ንኽእል ኢና ቃኘው ኣብዚ ክምስረት ከሎ ናይ ኣስመራ ናይ ኣሜሪካ መፅናዕቲ ተካይዶ ሽዑ ናይ 5 ሜጋ ኑክሌር ኣብ ኣስመራ ክተኽሉ እዩ ሓሳብ ነይሩ መመንጨው ናይ ፀዓት ማለት እዩ በቲ ሽዑ ዝነበረ ናታቶም ብድሆታት እዚ እውን ርሑቕ እዩ ኣይንረክበሉን ናኢልና ክንነብር ኣይንኽእል ግን ኣብ መመንጨዊ ወፃኢታትና ደውሕደልና ብቕዓት ናይቲ ኣገልግሎት ዘረጋግፀልናን ዘስፋሕልናን ኣብ መወዳእታ ከዓ ፍርያ ምህርቲ ዝያዳ ክንረክበሉ ንኽእል ኩሉ ዓይነት መመንጨዊ ካብ ረስናዊ ጀሚርካ ተዳቐለ ሃብሪድ እናተገብረ ክሰርሕ ይኽእል ስለ ዘለዎ ክንደይ ከነፍሪ ንኽእል ቀዳማይ ታርጌትና 360 ሜጋ 360 ሜጋ ኣብ ተፈላለያ ሚኒ ግሪድስ ወይ ድማ ንኡሳን ርባባት ተኸፋፈለ ኮይኑ 12 ድሕሪና ናብ ኣብነት ኣብ 30 ኣብ ነፍሲ ወከፍ ሚኒ ግሪድ ክህልወና ክእል 30 ግን ብሓደ እግሪ 30 ሜጋ ደፍሪ መመንጨው ኮፍ ከነብል ስለዘይ ወፃፅዓና ንሱ እውን ብደረጃታት እናማዕበለ ክኸይድ ክኽእል ኣለዎ ብንእሽቶ ጀሚሩ እናዓበየ ክኸይድ እዚ ንኡሳን ርባባት ንብሎ ዘለና ወይ ሚኒ ግሪድ ከምኡ ኢሉ ቅፅል እውን ኣይኮነን ኣብ መወዳእታ ነናሕድሕዱ ተለጋጊቡ ሓደ ሃገራዊ ግሪድ ክኸውን ኣለዎ ናሽናል ግሪድ ናብ ናሽናል ግሪድ መብፅሒ ግን ቀዳማይ ስጉምቲ ስለ ዝኾነ ክንዲ ኣብ ሕርጊጎ ጀነሬተራት ኮፍ ኣቢልና ኣለና ኣብ ካልእ ቦታ ጀነሬተራት ኮፍ ነብል ኣብ ከርከበት ኣለና ኣብ ፋንኮ ኣለና ከምዚ ኣለና ኢልና ክንድንዛረብ ነዚ ከም ሚኒ ግሪድ ወሲድና ንዕኡ ዘድሊ ናይ ትራንስሚሽን ናይ ዲስትሪቢዩሽን ኮንሳምፕሽን ቀሰልና ክንመፀ እዚ ዝኾነና ግን ብ360 ጀሚርና ነዚ 360 ናብ 2000 ከነደይቦ መወዳእታ ቅድም ንዕኡ በቢ ርባብ ወዲእና እናረጋገብና ንዕኡ ናብኡ ክንከይድ ክንክእል ኣለና ኣገልግሎት ናይዚ ኣብ ዘቤታዊ ኣገልግሎት ድዩ ንሕርሻ ዝኸውን ድዩ ንኢንዱስትሪታት ዝኾነና ድዩ ንካልኦት ዓበይቲ መደባት ዝኾነና እቲ ናይ ፀዓት መደብ ዳርጋ እቲ ንዕኡ ዘድሊ ማስተር ፕላን ኣሎ
ናይ ትግባረ ኣርእስትታት ኣብ ወሰንካ ትኸይድ ኣይኮነን ዓበይቲ ሓሳባት ከተምፅእ ትኽእል ኢኻ ሓደሽቲ ሓሳባት ቴክኖሎጂታት እውን ከተተኣታቱ ትኽእል ኢኻ ከመይ ጌርካ ትተግብሮ ከመይ ጌርና ክንተግብሮ ኢና ናይ ግዜ ሰሌዳ ኣለና ንዕኡ ዝኸውን ፀጋታት ኣለና ምወላ ካበይ ከነምፃሉ ንኽእል ንዕኡ ነዝን ከምዝን ዝኣመሰለ ንፅሬት ንድስተ ንሕርሻ ንእንስሳ ንኢንዱስትሪ ንጥቀመሉ ፀዓት ካብ ግዜ ናብ ግዜ ከነዕብዮ ክንክእል ኣለና ግዜ ከዓ ክመጠልና ይብሉን ናቐልጠፍናዮ እንድሕር ከድና ዝበለፀ ውፅኢት ክህበና ስለ ዝኽእል ኣብ ኣጠቓቕማ እቲ ዘሎ ላዕለዋይ ቴክኖሎጂታት እናተጠቐምና ክንሰርሕ ንክእል እዚ ሕጂ ምስ ናይ ፀዓት ዝመፅእ እዩ ዝዛረበሉ ቀሊል እዩ ብግብሪ ትሰርሓሉ ግን ፀወታ ኣይኮነን ንዕኡ ዝኸውን ሞያዊ ክኢላዊ ዓቕሚ ሰብ ከተጥርኽ ትክእል ኣለካ ነዚኦም ከምዚኦም ካይገበርካ ካብ ደገ ምወላ ተረኺቡሎ ወይ ናና ምወላ ኣለና ቴክኖሎጂ እውን ክንገዝእ ንኽእል ኢና ካብ ዝኾነ ቦታ ኢልካ ትገብሮ ነገር ኣይኮነን ንዕኡ ከተካይዶ ምእንቲ ዘላቕነቱ ከተረጋግፅ ናቱ ሜይንተናንስ ናቱ ክንክንን ናቱ ዕብየትን እውን ክትረጋግፅ ክትክእል ኣለካ መፈተኒ ኢልና ፅርግያታት ንተኽሎም ናይ ሶላር መብራህትታት ኣሎ መፈተኒ እዩ ብኡ ተኣማሚንካ ናይ ፅርግያታት መብራህቲ ተዘርጊሑሉ ኢልካ ክትዛረብ ኣይትኽእልን መመኮሪ ኮነና ነቴክኖሎጂ መላለይን ብዕምቆት መፍለጥን ክኾነና ክእል ንዕኡ ዝበቅዕ ዓቕሚ እውን ከነጓሳጉስ ይሕግዘና እናተባሃለ ዝስራሓሉ ዘሎ ሕጂ እዞም ሓፈሻዊ መደባት እዚኣቶም ተሰባቢሮም ዓመት ብዓመት ን2026 ከም መበገሲ እንታይ ክንገብርና ዝርዝራትሎ ብዝመፀ ክዝረብ ከኣል እዩ ንሱ እዚ ሕጂ ናይ ፀዓት እዩ ካብ ፀዓት ወፂኻ ግን ኣብ ዝኾነ እዋን ልምዓት ቀዳምነት እዩ ልምዓት ክውሰን የብሉን ተተባሂሉ ናይ ማይ ናይ ልምዓት መደባት ናይ ትሕተ ቅርፂ ናይ ልምዓት መደባት ናይ መጓዓዚ ኣገልግሎት ናይ መንበሪ ኣባይቲ ኣገልግሎትን ቀረብን ካልኦት ኣገደስቲ ዝበሃሉ ምስ ሕርሻን ሃብቲ ባሕርን ተኣሳሰሩ ናይ ልምዓት መደባትና ፀጋታት ከነጓሳጉሰሎም ንኽእል ናይ ዕደና ፕሮጀክታትና ብገፊሑ ሓደ ክልተ ኢልና ሰሪዕና ነብሎም ንኽእል ናይ መጓዓዚ ኣገልግሎት ከም ዝብሎ ዘለኹ ሓደ ኣገዳሲ ኣርእስቲ እዩ ከመይ ጌርና ምስ ናይ ፅርግያታትና ምምሕያሽ ኣገልግሎት መጓዓዚ ንሰብን ንንብረትን እቲ ዝለዓለ ብቕዓት ክንፈጥር ንዕኡ ዝኸውን ፀጋታት ከነጓሳጉስ ኣብ መወዳእታ ከዓ ድርኺቱ ክንልክዕ ክንክእል ኣለና ተባሂሉ ዝወፀሎ ከየድካ ክሳድ መሓዝ ወይ መዓል ክሳድ መሓዝ ዝበሃል ክሳድ መሓዝ ማለት ትምህርቲ ማለት ነዚ ኩሉ እዚ ናይ ልምዓት መደባት ፅላት ብፅላት ኢንዱስትሪ ብኢንዱስትሪ ዝዝረበሉ ኣብ መወዳእታ ንዕኡ ዝኸውን ሰብ ኣለካ ማኪና ገዚኻ ከተምፅእ ትኽእል ኢኻ ምወላ ካብዝን ካብተን ክትረኽበሉ ትኽእል ኢኻ ንዕኡ ዝኸውን ፀጋታት ከተጓሳጉስ ትኽእል ኢኻ ዘላቒ ሳስተይነብል ዝኾነ ናይ ልምዓት መደባት ፅላት ብፅላት ኢንዱስትሪ ብኢንዱስትሪ ከተተኣታቱ እንድሕር ኮንካ ናይ ሰብ ፀጋኻ ቅድም ከተማዕበል ክትክእል ኣለካ ናይ ሰብ ፀጋ ከይማዕበልካ ዝኾነ ናይ ልምዓት መደብ ትግብር ኣለኹ ኢልካ ንጃህራ ዘረባ ኣይወፃፅዓናን እዩ ንዛረበሎም ንኽእል ከነዳቕቖም ንኽእል ነዞም ተባሂሎም ዘለው ምስ ናይ ትሕተ ቅርፂ ናይ ማይ ናይ ፀዓት ናይ መንበሪ ኣባይቲ ናይ መጓዓዝያ ናይ ዕደና ካልኦት ተፈላለዩ መደባት ሓደ ብሓደ ናብ 2026 ኪንኡ እንታይ ክንገብር ንኽእል ኢልካ ትዛረብ ትኽእል ኢኻ ብዘይ ትምህርቲ ኣይኸውን ብዘይ ትምህርቲ ዝኾነ ናይ ልምዓት መደብ ዝትግበር የለን ቀዳምነት ናይ ቀዳምነታት እንድሕር ኣሎ ኮይኑ ትምህርቲ ኣብ ሞያዊ ቮኬሽናል ቴክኒካል ዝበሃል ኣብኡ ኣብቲ ዝለዓለ ደረጃ ክንበፅሕ ክንክእል ኣለና ዝኣክል ተርፍ ዓቕሚ ክህልወና ክእል ኣለዎ ብሓደ ሽፍት ዝሰርሕ ጥራይ ዘይኮነ ብሰለስተ ሽፍት 4 ሽፍት ዝሰርሕ ዓቕሚ ክነጥርየሉ ክንክእል ኣለና ነዚ ክንገብር ክንክእል ምእንቲ እዞም ኩሎም ናይ ልምዓት መደባት ዝወፁ ኣለዉ ዝበሃል ዘሎ ሰፊሕ ሱታፌ ናይ ህዝቢ ክበሃል ከሎ ሰፊሕ ሱታፌ ኣሃዛት ኣይኮነን ቁፅሪ ኣይኮነን ብቕዓት ዘለዎ ክእለት ዘለዎ ሞያ ዘለዎ ተመክሮ ዘለዎ ዝሰርሕ ዓቕሚ ሰብ ክህልወካ ክእል ኣለዎ ንኩሎም እዚኦም ናይ ማይ ናይ ትሕተ ቅርፂ ናይ ፀዓት ናይ ሕርሻ ናይ ሃብቲ ባሕሪ መደባት ልምዓት ንብሎም ዘለና ሰፊሕ ሱታፌ ናይ ህዝቢ ኩሉ ምእንቲ ኣድማዒ ሱታፌ ናይ ህዝቢ ብቕዓት ማለት ከዓ ሞያን ፍልጠትን እዩ ናይ ግድን ዓበይቲ ባጀላታት ክትሕዝ ማለት ኣይኮነን እቲ ሞያ ተኽእለት ንገዛእ ርእሱ ካብቲ ዝታሕተ ደረጃ ክሳብቲ ዝለዓለ ነቲ ዘድልየካ ናይ ልምዓት መደባት ሙሉእ ኣገልግሎት ድበካ ክኸውን ክኽእል ኣለዎ ኣብ ሓደ መደብ ዝምደብ ዓቕሚ ሰብ እንድሕር ኣለካ ኮይኑ ብሓደ ሽፍት መዓልቲ ትሰርሕ ብ24 ሰዓት ስለምንታይ ብ2 ዘይትሰርሕ ስለምንታይ ብ3 ሽፍት ክትሰርሕ ዘይትኽእል ንዑ ዝኸውን ብቕዓት ኣለካ
زوصخايوم مدباتن تغباريومن دقوصاصر عامل لك نغلو صلاتات اب تفلالي اندستريات تغبرو وفري تدماميرو دمر وصيتو ناي قطبا مهورتو نتزدل غسغاس المعلكالو يوم كم زيوم دا مسلو عبيت قدات አለው ابزبزح ዋናት ዋላቶም حسابات دبسطو غنو بز سرحنايام سرحات كيتنيتنا عبيت ነገራት ገርና ለና ከይተባለ ነዚ ድምር ሲነርጂ ዝህብ ሳስቴይናቢሊቲ ደረጋግጸልና ወይ ድማ ዘላቅነት ደረጋግጸልና መደባት ከነታግበር ምንቲ ጽላት ብጽላት ንምዝርዛሮም ጸገም ዘለዎ አይኮነን ዓባይ ብድሆግን ጸጋ ሰብና እዚ ከዓ ካብ ምንታይ ድመጽእ ዓመት ከነጥሬና ዓለምናዮ ናይ ጸጋ ሰብ ናይ ሂውማን ሪሶርስ መደባትና ከም ትደለናይ ከደልና ደለና ውጽኢት ደለና አድማዓነት አይምጻልና እንደሎ ስለዚ ነቲ ስርዓተ ትምህርቲ ኦቨርሆል ክንገብሮ ክንክላለና መሰረቱ هذا خابزم عبيت مدباتنا من 2026 27 28 29 كساب 3 دخي بوندو مسناي تمهرت مدباتنا تاساسري مسناي تمهرت تكالاتنا تاساسري نحنا ناي تمهرت تكالات كولجاتنا دين كلاي درجاتات ديو كاب قدمه تمهرت جميركا نزوم علامات جاءتهم بزوقع منقدي نعوز دلي ጸጋታት ከነዋህለሉ ንኽእል ኩነታት ክንፈጥረሎም እንቲ ነቲ ስርዓት ወይ ነቲ ሲስተም ናይ ትምህርቲ ክንቅይሮ ክንክእላለና ስለዚ እዚ መፅእ ዘሎ ዓመታት እንተላይ 2026 ቀዳምነት ኢልና ንሰርሓሎም ዘለና መደባት ኣለዉ እንድሕር ኮይኖም እቶም ቀዲመ ጠቐስክዎም ንትሕቲ ቅርፂ ድምልከት ንፀዓት ድምልከት ንማይ ድምልከት ንመጓዓዝያ ድምልከት ንባሕሪ ንሕርሻ ድምልከት ንዖም ምውፃእ ፀገም ዘለዎ ኣይኮነን ጸጋታት ምጉስጓስ ውን አይምጸበለና ካብ ጸጋታት ምጉስጓስ ዝዓበየ ብድሆና ግን ናይ ሰብ ዓቕምና ኣብቲ ዝለ ደረጃ ከነብፅሕ ስለ ዝኾነ ዛድብላ ዘለኹ ናይ ትምህርቲ መደብ ቀዳምነት ናይ ቀዳምነታትና እያ ስለዚ ናይ 2026 መደባትና ብኡ ተታሒዙ ዘሎ ካብ 26 ክሳብ 30 ከመይ ጌርና ንኸይድ እቲ መርሓ ጎደና ትሮድማፕ ኣለና ኮፍ ኢሉ ማለት እዩ እዚ እናበልና ከለና ግን ኣብ መወዳእታ نتكبارن ازي منالبات اب زوبا بزوبا اب شدشت زوباتات كسبابر كخلالو لعل زوباتات خيد بهاجر درجة وي بهاجراوي تكالات درجة تكبر خالي من قدي نتنا حزب السطافي ختحيل ناي من محدارات بقعتون كترقاقز منتي ابتن زوباتات بوص مدب عمد مسوين بقبو كحيل سلدلو لازم 2026 انا حجي او كنهم وكيله الزارب አይደልኒ ዞባ اما حضرت زوباتات قريبهم او ጨሞ ጸንሑ መደባት እንታይ መስል ንቅድሚት ሰሪዕሞ ዘለዎ መደባት እንታይ ከተግብሩ ይኮኑን ናይ ህዝቢ ሱታፊ ከረጋግፁ ምእንቲ እንታይ ምድላዋት ገይሮም ኣለዉ ኣብ 2026 ከመይ ገይሮም ክትገብርዎም ናታቶም ናይ በይኖም ቃለ መሕተት ትገብሩሎም ትኽእሉ ኢኹም ንሳቶም ንኣታቶም ዝግደፍ ኣርእስቲ كور بريزيدنت زحتزني اب دياسبورا زركبو زيغاتات زملكاتيو ابزعتينا زلنا مدرخ ودابيتاتهم اورصيصومن احيلومن عقمتاتهم اب هاغراو مدبات كوفرو زغبر صعري امنتاي درجه مسحلو اب نيرتراويان اب دياسبورا زنبرو نسو انا ابتن رئيستات بينو تزربولو محاش زبلجن عفشاو تن الرئيستات كان تنكفل منتي حزبي مستاف مالت قليل رئيسي كونن اذي ناي دياسبورا دبحال حدش مهزه كونن اب حرنتاو قالسنا انتي يمثل نيرو ناي اب دغه زلو زيغاتاتنا انتي ابركتو غيروم قيا مودعتا يبلو انتزانتا ختزنتو حجيخه اب ناي هاجر مهناص اب ناي ناصنت غزي ናይ ዳያስፖራ ኣብ ደገ ዘለዉ ዜጋታትና እንታይ ክገብሩ ከሎም ኣበይ ቦታኦም ሃርበኛነቶም ናታቶም ሃገራውነት ናብኡ ይኮነን ዘሎ ትሕቶ ናታቶም ሱታፌ ኣድማዒ ክኾነሉ ዝኽእል መገዲ ክስራዕ ክእል ኣለዎ ናይ ዓሚ ናይ ቅድሚ ዓቢ መደባት ኢና ክንዛረብ ኣይንኽእል ኢና ናይ ሕጅን ዝመፅእ ዘሎ ዓመታትን ናታቶም ሱታፌ ክህሉ ክእል ኣለዎ ሱታፌ በዚ ናይ ዝሓለፈ 3 ዓመታት ደውፃናዮ ዘይተግበርናዮ መደብ كنت تقبرو ديك قالنا بسنفنا يكونن
أبدأ دلو زيغاتاتنا بمعنى كساتفو مأنتي نعو دخون وطن كلونا لو تبايلو ورقة تداليو أم بنتي أم كساتفو أب كلتا نخفلو هذا مخطئ بوليتيكاوي دبلوماسياوي زيناوي دبهال مخطئ إذي حدش مهزوين يكونن جن هزم خاصة دلو أبدأ دلو ها دبلت عدل لهم أب بوليتيكاوي مخطئ ناتوم ناي جزاء رسوم تراي ديكونه محزنتات الناس فحو مستفل عليه هزبتات دلوهم زمنا نحيلو مخطئ ناي بوليتيكا ناي نقحت حاف مبال صراحة صرح له خلو لهم نعو والدابع يدلي دبلوماسياو مخطئ دحر الله خوينوين دبلوماسياو زمتات مكيات من قدو مخاطئ كايدو تخيل امباسيتات على الناس صبو ግን امباسيتات تراي نقبره يكونن كله أبدأ زلو زيغا حلافنته تسكيمو ምንቲ ሃገራዊ ህንፀት ክሳተፈሉ ዘለዎ መኸተ ኣሎ ሓደ ክልተ ኢልካ ወረቐት ክስእሎ ቀሊል እዩ ዜናዊ ምዝ ሕጂ ዘሎ ናይ ሚድያ ናይ ምድንጋር ናይ ሓሶት ናይ ምፅላም ተፈላለየ ዲስቶርሽንስ ናይ ምምፃእ መደብ ከዓ ናይ ህዝቢ ኣብ ደገ ዘሎ ስታፌ ክሕይል ክኽእል ኣሎ እዚኦም ሕጂ ፖለቲካዊ ዲፕሎማስያዊ ዜናዊ መኸተ ኢልና ነፍሲ ወከፍ ዜጋ ኣብ ደገ ዘሎ ክዋሳኣሉ ኣለዎ መምስ ከባቢኡ ኣብ ኤውሮጳ ዘለዉ ኣብ أمريكاታት دلو أب أفريقيا دلو أب مأكلاي مراق دلو أب كل خبابيتات عالم دلو ببعمهم كساتفوا قولوا له زين حد شهر استيقاننجن والدابة حتى زحية لقاء بالدهوتات كا فليتكا نتوم بالدهوتات كا كتمكت من أنتي نايم خطأ مدب تبعيلو بزرزر كنتصف الله أب كم دي بجاملة دخون كا بول كدرجة حبريتا أكيبنا داتابيزنا صافيفنا أموداتا تلو خطا دوها بندحر خوينو بوجلتات بأكوب بوجل بجاملة خبال كالغون ببول كدرجة ممكن بصحون كلال لنا يحجيتي بوليتيكاو دبلوماسياو زيناوي مسكالوت الرئيسات أمريكا مالتي كابو وصاي بوندو أب لمعات ناي لمعات مخته ناي وصاي دولو زيغاتاتنا أب كل ناي لمعات مخته خاصاته فوق لهم أب عدنا أب حرشة أب هبت بحري أب ناي ماي أب ناي ساعات مدبات ناي تحت قرص مدبات أب نن بينهم ناي أقولقلوتات مدبات كساتو فوق لهم ناي حرشة مدبات نحرر لنا خوينو أب ناي حرشة بروجكتات مسيوم كساتو بولك درجة بجاملة بأكوب بهاجر درجة بيناي درجة هم كساتو عدل كفوت لهم إذا تتحازئ ناي منقصي دي ناي منقصي إذا ناي بحتي بهالزرباء لهم أب دقة زلو ببعهم دلوهم تعاكبناهم زنقبرنا خيلنا وإذا أنا بعلي بقول كأيزي أخ قبر خيلي أدبله وعود خوم مرحق ودنا تداليو أبزين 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 إندستريات أبزين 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 صلاتات أبزين أبزين زين بروجكتات كتوفر تخيلها كتوفرها يعني بحق إذا دمع خوم أنتي مرحا زن يدبسن نقحات الله فلتات الله مويا الله الحمد لله كان له ولو لحلو كله جن أبدق نايتمرت عدل درخوبو زيقاتاتنا بفولي نزي قديمة خطأ صنعه نايتمرتن نايسب تسقى مقصواس مدباتنا ملو تصاطفه قبره لهم لازم تزول له 5 عامات أو كل تشين 26 أو كل تشين 30 أبدق زلو زيقاتاتنا خقبره دلو أبركتو مودة أتايبلو أمرمر أبتفل عليه تراغم وياتات أبتفل عليه حدث تكنولوجيات نزي نهانا ناي تمهرت سرعات وبرهو مقبار قبل صراحة اللي دولنا ناتاتهم أبركتو أن إسكادر يكونن إنفاكت بتزبزح صراحة ساتهم كعمو ودلون نزغل لزي كما حساب كتقربه وده تسقمو وين يكونن أمو ده أتاقن كم يجر كات صراحة له نعوزخون وطنا له صبو تحسابات ده كراخر يقولون قبول قوون خيلي أمو ده أتاقن كم يجرنا نساتفهم تبع حتى مسيح مثال صح أجرب أي عمتات حز الله كم يجرنا نساتفهم حساس لبام وصعت عناني داتا خنكب كنكلالنا داتا بيز كوف قبلنا نعو كان محضر كنكلالنا من أبيلو انتاي تمرتو انتاي مويو انتاي بقعتو أم انتاي كساتف خلد بحال نعود ملكات فولي طلوه خلوبه كنكلالنا بوكوب دكايد ندحر كوينون بوكوب كما يجرون كم دكايدو حدا خلطة سلسة تبعيلو زرزر كنكلالو معباليتاتو نمكتتالكا داتا خلونا له بزي داتا زخونه وطن كتوص زخونه مدب كتكايدون دكا لا يكونن
ببهجي بزربا بمجلسيتات تدامقو تخيلها صراحة مسخ اللغاقم قدم قدادم نزوخونا توصوتن زرزر حبريتا غلو كالو حبريتا داتا داتا اختم محضرو تقيل لك مزيدلو ناي سايبر زمن مزيدلو حدقاتات مستفل عليه انقفاطات مستفل عليه بالدوتات قم نتي اركيتكتشر نتي قرصي نتي سرعات تطنققنا خنبلو خنكيل لنا صباح نغو هندر ايلنا خناتو تصباي يلن زرق يلن يلنا خنحسب اي نخلن نسو سلدلو داتا اكيمنا داتانا بقبو خنكايدوم انتي نعو زبقع حدا بلاتفورم خلونا خلالو نعو قدم كنت ديزاين كي قبرنا كا ورقات ملا كوشنر على كا محتت على ملا رزر حبريتات ابوت هو تايلو ناي ولقه حبريتات امود اتا ابقلع بايتا ندربي اي نخل لازم نعو سكيور ودما وحس دغونه سرعات ناي داتا مكابن داتا مسرحين مدب كلونا له ابزخا ابدغ زلو زيغاتاتنا ون بزح وركتو خبرو كلهم اوريدي صبح جون وركتو بزح نغرات አሎ امود داتا ግን ናይ ነፍስ ወከፍ ዜጋ አወፃይ ዘሎ አበርክቶ ኣብትዝለ على درجه ከተብፃሖት ክልምንቲ ትንዓታቶም ዝወሃብ ተልእኾታት ብእኩብ ይኹን ብውልቀ ኣብ ተፈላለየ ጽላታትን ኢንዱስትሪን ክዋፈሩ ዕድል ክወሃቦም ምንቲ እዚ ዳታ ዝኽከብ ኣለዎ ተባሂሉ ተጎቲቱ 3 ዓመቱ ገይሩ ዳርጋ ሕጂ ወላ 4 ዓመቱ ከይድ ኣሎ ግን ዝውንዘፍ ርእሲ ይኮነን እንታይ ገደሸና ደቀደመልና ንግበር ከምዚ ደጣዕመልና ንግበር ኢልካ ታዊካ ዝውዳእ ነገር ኣይኮነን ግን ናይ መወዳእታ ዓላማ ኣድማዒ ሱታፌ ናይ ወፃኢ ዘለዉ ዜጋታትና ኣብ ኩሉ ናይ ልምዓት መደባትና ኣብ ኩሉ መኸተታት ብቆንዱ ግን ኣብ ናይ ፀጋ ሰብና ምምዕባል ክህልዎም ዘለዎ በርክቶ ቀሊል ኣይኮነ ሕጂ እቲ ናይ ዳያስፖራ ዝበሃል ፖለቲካ ኣይኮነን ዘረባ ስኢልካ ጨረምረም ኣይኮነን ንሓና ከም ካልኦት ክንሓስብ ኣይንኽእል ኢና ካልኦት ፀጋታት ኣለና ከምዚ ኣለና ዝብሉ ብዙሕ ነገራት ንሕና ናይ ገዛእ ርእስና ፍሉይ ብድሆታት ፍሉይ ኩነታት ኣለና ብዓቕምና ክነበርክቶ ንኽእል ከዓ ማዕረ እቲ ብድሆታትና ከይድ ስለ ዘለዎ ንሕና ፍሉይነት ኣብ ግምት ዘእተወ ኣድማዕነት ናይ ነውፆም ፕሮጀክታት ከነውሕዝ ተኮይልና ከዓ ሰፊሕ ሱታፌ ብኣሃዛት ብፍቕዲ ጥራይ ዘይኮነ ሱታፌ ብዓይነት ዓይነታዊ ሱታፌ ይኮነልና ክእል ምእንቲ ነዚኦም ቀዲመ ጠቕሶም ፀናሕኹ ኣብ ውሽጢ ናይ ዘሎ ህዝቢ ብመንገዲ ዞባታት ዝውደብ ድዩ ኣብ ወፃኢ ዘለዉ ዜጋታትና ዝሳተፍሉ ጥምር ኢሉ ኣብ መወዳእታ ነቲ ዝድለ ሸቶኹም ዝወቅዕ ክኸውን ምእንቲ ጥንቁቕ ፅፉፍ ወዳድባ ዝሓትት እዩ ንሰርሓሉ ኣለና ለይትን መዓልትን ካልእ ቀዳምነት ኣሎ ኢልካ እውን ዝረብ ድከኣል ኣይኮነን ኣድማዕነቱ ግን ምስ ግዜ እናተለክዐ ዘድሊ ምምሕያሻት እናተገብረሉ ሸትኡ ክወቅዕ እዩ ዝጠራጥር ነገር የለን ግን ተሃዊካ ቆራጫት በዝሎ ኢልካ ተኸዶ ስለ ዘይኮነ ነዞም ቀዲመ ክጠቕሶም ፅናሑ ኣማሊእና ንሰርሕ ምእንቲ እቶም መደባትና ናይ 2026 27 28 ክሳብ 30 ብዞባታት ዝትግበር ድዩ ኣብ ወፃኢ ዘለዉ ዜጋታትና ተግብርዎ ድዩ ኣብ መወዳእታ ከዓ ነናሓድሕዱ እውን ኣብ ሓበሬታ ምልውዋጥ ይኹን ኣብ ዋሃይድካ ናይ ምስራሕ ዓቕሚ ናይ ምዕባል እውን ኣብ ቅድሚት ተሰሪዑ ዘሎ ናይ ኣወዳድባ ብድሆ እዩ ነዚ እውን ዘድሊ መርሓ ጎደና ተዳልዩሉ ኣሎ ኣብዚ ዝሓልፍ ወይ ዝመፅእ ዘሎ 2026 ከመይ ኢሉ ትግበር ርኢና ገምጊምና ሰሊጡና ናይ ሰለጠናን ኣብ መወዳእታ ናይዚ ዓመት እዚ ክንዛረበሉ ኢና ክቡር ፕረዚደንት ኣባሊና ዝነበርና ሕቶታት ኣብዚ ወዲእና ኣለና ብወገና ክነልዕሎ ዝግባእ ዘየልዓልናዮ ጉዳያት ክህሉ ይኽእል እዩ ብምክንያት ሓድሽ ዓመት እውን እተሕልፎ መልእኽቲ እንተሊካ أنا هجي خشاقلكم ما يدلون قد رسعهم رستات عنه تقصل عبزين ما لازم بزع سبد حتى اللو بدقة دقايقن قال ما عاد نرغبون لنا غلينا قزينا لو بزغنا بقعنا غلينا ناي صومال كلتات له ناي غزان ناي فلسطين قد له ناي كاي بحرين ناي يمن كالوت قدات وين له هو مقعدتي دلهم مغنياتو قفي حرستيو او غلو تنقف بالكاد قدف سلدي كونه معلت له ويلنا ابزغل تشحن 26 نقاطعهم انت ترايب قدام يربعي ويكلا يربعي مجلسيتات تكبروا له سلدي قال بخيركم علىكم او معلت له
معلتم سعوالة تحطوا له تغليهم نايلهم كن لارجع داخلنا غيرنا لنا مالتي قلت ساعات فرع عنده وينه هو شمون تجمع بريزيدنت سلا تذهب كان سف حبريتا بسم تخاتلتنا نمسكنك يغني لنا إذا خبركم تخاتلتي بمخنيات حدش عمت مسكور بريزيدنت إساس أفوركي قبرنا يوك على محتت أبزاز من لنا سلام كرس حدش عمت ولكن أب كندي اوكي اسكي حنتي كنقبر مو سلام من ابت مدبنا متاونا there was this story صبو غيرنا كنسمع زلنا غين تسمعتني نابعت مليسنا باخن جمر تسفى ذهب بعباليتات الله إلا نزار المخير صباح ጉጅለ ብልጽግና ስትራቴጂ ክልተ ማያት ዝብል ዘይክውን ነታዊቶም ሒዙ ሕሉፍ ሓሊፉ ንሉዓላውነት ኤርትራ ዘነጻጸረ ቀጻልን ኣሰልካይን ፕሮፓጋንዳዊ ዘመተ ከካይድ ጸኒሑ ኣሎ እዚ ጽዑቕ ናይ ፕሮፓጋንዳ ዘመተ ኩናት ንምእዋጅን ንምውላዕን ዝጥጃእ ዘሎ ቅድመ ምድላዋትን ስጋኣትን ምዃኑ ዝገልጹ ወገናት እውን ኣለዉ በቲ ካልእ ወገን ኣብ ክልላት ትግራይ ኣምሓራ ኦሮምያን ካልእን ዘሎ ዘቤታዊ ኩነታት ኢትዮጵያ ኣዝዩ ኣሰካፊ እዩ ኣብ ኢትዮጵያ ዘሎ ኩነታት ናበይ ከምርሕ ይኽእል ኣብ ልዕሊ ኤርትራ ክህልዎ ዝኽእል ጽልዋኸ أنا كنت حتى توصحهم ما حشي بقولكم يا حسيبين يا أربعة في دلال دلو أكروني مالاتني سنف نداي كراتلن لها سنف نداي سسع أموداتها سنف نداي أموداتها كم زد مسألة أجندة سريعو نزي هزبزي أب هوكتوتو تأوج زلوا خينات لا بحق زجرم نجر تجرم نقوم زجرم نجر سمعنا نفلت فينا بزوا نجرمو سرعات أبي شباب مصر نورو خيناتات أوجي نيرهم خمزي تسمع فلت نجر عفنا تحت سلمن تعيو خمزي عينت أواجاتنا خينات قدامي أواج ناكوينات أنصار حزب إثيوبيا زناي معايات ناي خالد بحال مدامي قرب تاعته لي موداتو زوخينات زين زي تعوجوا لي كوينات ناي معايات تلك مواج نمن انا بقطع ناي قيه بحر ناي قال كون ناي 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 كوينات يغاتو وجلا نمن يغاتو وجلا نمن ملكت أواج نايت خوينات بريتوريا تسمع تغيرو غمزة تغيرو تبعيلو قدم قدادم فانوتات كانت فينا تبعيلو أنصار حزبي أمحرا أواج ناكوينات تأوجو أنصار تقرأ كوينات تأوجو أنصار أورومو كوينات تأوجو أنصار صومال كوينات تأوجو أنصار عفر كوينات تأوجو مودعتا ديبلو كوينات تأوجو مودعتا لوبي وجلتات زكايدو دلو زمان anyway انتهي كنبل دلينا لنا مسيلكم give me a second نايلومي فيديو كم زرعنا يندحر خوينو مجمريا مساي أبزات يقوم كتزاربو ريتوتات ناتكم كنسمع دلينا لنا دمس صبغ دا يسمع له لايكس كهبون دمس صبغ يسمع انتلو دمسي صبغ يسمعكم تلو لايك هابو يقوم ملكت هابوني يقوم دمسي صبغ يسمعكم انتلو خينو yeah thank you everybody
መጀመሪያ ናይ ሎሚ መደብና ቴንክ ዩ ተኸታተልቲ እዚኣ ናይ ሎሚ ኢንተርቪው extremely highly anticipated ብዙሕ ህዝቢ ዓብ ትፅቢት ዝገበረሉ ኢንተርቪው እዩ ነዚ ኣናሃይስካ ወይ እውን ኣጎዳዲልካ ክትሪኦ ትኽእል ኣይኮነን ከም ዝረኣናዮ ኣብ ጉዳይ ናይ ኣብ ኣሜሪካ ብትኸዶ ደላ ድዩ ኣሜሪካ ምስ ኤሮጳ ትኾኑ ዘላ ድዩ ምስ ቻይና ምስ ራሽያ ዝኽወን ዘሎ ድዩ ኮታስ ብዓብዩ ንሱ ብዝሰፍሐ መልክዕ ተዘሪብሉ ኣሎ ሎሚ እቲ ዝሰፍሐ ካልኣይ ክፋል ድማ እቲ ጉዳይ ናይ ሱዳን እዩ ጉዳይ ናይ ሱዳን እውን ዳርጋ ነዊሕ ክፋል ተዘሪብሉ ክበሃል ይከኣል እቲ ናይ ኣሜሪካ ወይ እውን እቲ ኣካይዳ ናይ ዓለምና ዘሎ ፕሮባብሊ ከባቢ 4 ደቃይቕ ቀዳም ወዲ ወሰደ ነይሩ ድሕሪኡ ኣብቲ ናይ ጉዳይ ናይ ኣሜሪካ ቁሩብ ትለይ ካብቲ ናይ ቀደም ዝተፈልየ እዩ ነይሩ ስለዚ ንኣሜሪካ ዳይሬክትሊ ታርጌት ዝገበረ ዘረባ ኣይነበረን እንታይ ዳ ከም ኦብዘርቨር ከም ተዓዛቢ ናይቲ ዝንቀሳቐስ ዘሎ ኩነታት ልዕሊኡ ድማ እንታይ ኮን ይኸውን እቲ ኢንቴንሽንስ ናይ ኣሜሪካ ኣብዚ እዋን እዚ ዝብል ዓይነት ስእሊ ነይሩ ዳርጋ ስእሊ ምሃብ ገምጋም ምሃብ እዩ ነይሩ ኤርትራ ድማ ምስ ኣሜሪካ ኢንጌጅ ክትገብር ድሌታት ከም ዘሎ እውን ፅቡቅ ዝኾነ ሓሳብ ተዋሂብሎ ክንብል ንኽእል ኢና ብወገን ኣሜሪካ ድማ ኣናበባ ናይ ኤርትራ ማለት እዩ ያድልውነት ዘለዎም ይመስሉ ግን በቲ ከዓ እቲ ስቴት ዲፓርትመንት ዝሃቦ ሓበሬታ ብዛዕባ ናይ ኤርትራ ኢንቨስትመንት ክላይሜት ኢሉ ዝሃቦ ንሱ እውን ፅቡቅ ከም ዘይኮነ ስለዚ ዘይንፁርነት ከም ዘሎ በቲ ኣናበባ ናይ ኤርትራ ኣሜሪካ እንታይ ደልዳላ ምሳና እቲ መንግስቲ ኤርትራ ብዝሃቦ ወይ ፕሬዚደንት ኢሳያስ ብዝበሎ ስቲል ኢንጌጅ ክገብሩ ኤርትራ ምስ ኣሜሪካ ድሌት ከም ዘሎን ተበግሶታት ከም ዘሎን ግን ናይ ኣሜሪካ ትክክለኛ ኢንቴንሽን ወይ እውን ድሌት ናብ ኤርትራ እንታይ ምዃኑ ግን ገና በሪሂልና የለን ዝመስል ዘረባ ርኢና ኣለና ክንብል ንኽእል ኢና ማለት እዩ ኣብ there was just give me 1 second ሓንቲ ነይራትን እታ no በየደላታ ሰይተባላትን እዚኣ ሕጂ ኣብዚ እንታይ ኣነ ድገምገምኮ ማለት እዩ ናትኩም ርእቶ እውን ኣብዚ ክሰምዕ ምደለኹ ኤርትራ ምስ ኣሜሪካ ክትገብሮ ትደሊ ዘላ ፅምዶ ኣብ 2026 ብዝለዓለ ደረጃ ክንሰርሓሉ ኢና ዝብል መረዳእታ ኣብ ዝሓለፈ ኣብ 2015 ኣብ ዝተገበረ ኢንተርቪው ተዋሂቡ ነይሩ እዩ ግን ኣነ እንታይ ይመስለኒ ኣሜሪካ ኣብዚ ሕጂ ዶናልድ ትራምፕ ዝኸዶ ዘሎ ጉዳይ ኣብ ኣፍሪካ ፕላን ናታ ንፁር ኣይኮነን ዘሎ ኣሚን ኦቨርኦል ፕላን ኣለዋ ድዩ የብላን ከማን ንክትግምት ክብድ ዝበለ ይመስል ዳርጋ ኣብ ኣፍሪካ ዘለዎም ስእሊ ወይ እውን ኢንቴንሽን ኣዝዩ ውሑድ እዩ ኣብቶም ዓበይቲ ሓይልታት ዘተኮረ ኣካይዳ እምበር ምስ ኣፍሪቃውያን ሃገራት እዚ ዶ ክንገብር እዚ ዶ ናብዚ ዶ ክንከይድ ገለ ዝብል ወላ ሓንቲ ክረአ ዝኽእል ነገር የለን I think እቲ ኤርትራ ክትገብሮ ትደሊ ኣብኡ ዝተደረተ ዝመስል ነገራት ኣሎ እንታይ እዮም ዝደልዩ ዘሎ ኣሜሪካ እሞ ብመንፅሩ ንሕና እንታይ ዓይነት ፅምዶ እዩ ምስኦም ዘድልየና ዝመስል ዘረባ ካብ ፕሬዚደንት ኢሳያስ ሰሚዕና ኣለና ኣብ ጉዳይ ናይ ሱዳን ክኸውን ከሎ ግን ኣብ ጉዳይ ናይ ሱዳን ኤርትራ ሞር ኢንቮልቭድ ከም ዘላ ወይ እውን እንተወሓደ ኣብ ፖሊሲ ናይ ኤርትራ ኣብቲ መርሕነት ናይ ኤርትራ ጉዳይ ናይ ሱዳን ዓብ ቦታ ሒዙ ከም ዘሎ ካብቲ ዝነበረ ኣረዳድኣ ኣዘራርባ ዕምቆት ናይቲ ዝተዋሃቦ ካቨሬጅ ክትርኢ ከለካ ኣጀንዳ ናይ ሱዳን ኣብ ጉዳይ ናይ ኤርትራ ዓብ ቦታ ሒዙ ከም ዘሎ ክንርኢ ንኽእል ማለት እዩ ምናልባት ሎሚ ነዚ ክዛረብ ከሎ እቲ ብሃገር ደረጃ ኣብ ሱዳን ክካየድ ዝወዓለ ሎሚ መራሒ ናይ ሱዳን መጀመርያ ናብ ካርቱም ከም ዝኣተወ ኣብ ዝግለፀሉ ዘሎ ግዜ እዩ that's why I think እቲ ኩነታት ናይ ሱዳን ዓብዪ ምቅያራት ኣብ ዝግበር ዘሎ ኢንተርቪው እዩ ስለዚ ብወገነ ኤርትራ ዝወሰደቶ ሕርያ ደሓን ዝኾነ ፍረ ዘምፀ ዝመስል እንተወሓደ ኤርትራሲ ከምኡ ዓይነት ስእሊ ብዘለዎ መንገዲ እያ ተንብቦ ደላ ክብል ይኽእል ኣነ
just أنا درع أنا كم بابا كابز خالكم مالتي إيرترا تفعل جمجامن سئلن كتبت خلي خانة تقداي جن كابت درعنايو أب قداينا السودان إيرترا more involved كم زلا ولا ونبتي أمرنا present سياس يكون أبتي attention ناتو أبتي ناتو معلتا وسرح قداينا السودان أقدر سنة كم زلوا 3 مالتي أب قداينا إثيوبيا it was so dramatic بقمت علو قداينا إثيوبيا أب ناي بريزنت سياس قداي أبا أجندا خمسة كونه بتاز دبلا زربا غيرنا كنريا نخل مالتي سو أبي أحمدن بالسجنان بوتا أبتناتو ويون نعناكم مسلك بالناس للزليد I don't know جن تقللا very very stupid زخونا من قصاصات يقبر كم زلو and he is not bothered at all بتوم ناي إثيوبيا كفتر وز زفتن زلو تسقطي ربشا ويون قال ملا تعرفكم علىهم يا زيا بلصقنا تعرفكم علىهم كل تتفتن وذ اللهم ولا عجوجو يكون كاله أبا مرونايتي شعبيا كأتاي كاله سلازي نساتهم زحسبوا زلو تسقط فتيروم جنرالات تزاريبوم قال ملتات غيروم نتبي مرحنة بيرترا زلو تسقط فتيروم سي ناي بوليسي قال لو تخبرلو زخل منقديهم زحسبوا زلو نقول مشيتن بيبراتهم تصحفوا زلو قال ملا أبا مرونا شعبيا كم زي أتورينا لنا وري سو انريجستر دي كله سسوع كاتب هاي له هرقاف سسوع تباهي لله أبي أحمد أي كأننا نزيا حنساب حتى تاخم سوا حنساب اكسبرتس ناتهم كزاربو حنساب جن عفريت ناتهم كزاربو بالكم لو قونيهم جن نبلت الناس قالوا فلهم يبلو نمبر 1 ناتكم حساب ناتكم بلانات نعي لاني كونني لوم زلو قدايكم تقبروا زلهم نقوم شيتن اتنشن ناي سياس نخسركم ويا اتنشن ناي تمرحنا تبع إيرترا زلو تقينو بخيركم على اللهم يا زا قداي زي سو بزعباكم اجندا يبلنا نحنا اسخاتكم تفطروا زلهم تقطوا ويكينات نخد قبروا زقبر زلو you're done we have I mean ناي مودة أتنعكت أنا معلسي 3 عمت مرحنا إيرتراي بريزنت سياسرينان سمينانا لنا بكم زد رجع نزخون يكون مرحنة نعقوه أنا رأيه فلتني جان دوياني ويقولك بهالكله certain respect نيرويو أوكي يغني لنا زيادة سنف ترح كقرمكم كمان نتبلت قلنا يكون أنا زي this is specifically نعبيو نعبي شو ما يتقاسون بر سنف فرح نداي سسو so I think Abiy Ahmed probably he will need some sort of therapy أنا هجي كاب ناي بريزنت سياس فليز ولا تحساسبا سلازلني إتا أبي أحمد زبهال كاتسولون سلازخونه تتصريفه يلوخ حجم باقارو خجمري so تتصريفه تنعيقه وأنا تنعيقه يلوخ حجي أنت وحدتهم ناتو بالكادرتات فريهو قال نجر تزارب اللوم قال يصبين يرم يريان يرزلن كأنا بريزنت سياس انتهي كبليو مس بجبسي تردادينا لنا مو أفتقى بحر حزنا لنا نفسنا لما كل خالة تدالينا لنا قالت أتكبلهم يصبين يرم oh my goodness this is like oh my god زقدر فلهم يبلون هاي لوميز قدر فلهم يبلون أنا مالت بخمسة درجات تنعيق فلت ليدرشيب أبي إثيوبيا أي سمعكم أبزا زتخطات لكم مدرخ كابايد في الحساب كلكم يخلي it's very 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 تركم كم زي بلو like بفتصم كاب إثيوبيا كم تزخل سقات كان ببايك ألكم كاب زربانات so I don't know بلتقنا انتاي كزريو انتاي كبليو انتاي كولديو انتاي كغبريوم تودي الله even they don't even list نتناي إثيوبيان كنتاتن قال ملانسي أبتي استراتيجي يكون أبتناي plan national security قال ملنا إثيوبياس يلون أتم سبب كابت زرو بوك تري خلقة قدنا سبب السودان زلوا intensity قدنا السودان زلوا engagement قدنا السودان زلوا كنتات مور كم تزبلوا قدنا يا يمن كحتى تتبين إيران قدنا يمن زقبر زلوا كنتات أوست تتبين إيران كحتوه على إنه كم يراجن
I think تاناتي comment كبوم زغل please don't ask him about America anymore. اسكي مسايت تردادو أبزو comment section صحافو. እቶም ጋዜጠኛታት ብዛዕባ ኣሜሪካ ክሓትዎ የብሎምን there is nothing new about America anymore ስለዚ ናይ ኣሜሪካ forget ናይ ኣሜሪካ ተወዲዩ እቲ ኩነታት ተቐይሩ እዩ ኣሜሪካ ኣብ ካልእ ጉዳያ ዘላ ኣብ ቀርኒ ኣፍሪቃ ይኩን ኣብ ኣፍሪቃ እውን የላን ስለዚ ኣሜሪካ ጉዳያ ኣብ ካልእ ስለ ዝኸደ ናይ ኣሜሪካ ጉዳይ I don't want to hear it it's kind of America is gone ኣሜሪካ ናታ ጉዳይ ምስ በዓል ራሽያታትን ምስ በዓል ቻይናታትን ምስ በዓል ኤውሮጳታትን እዩ ዘሎ ጉዳያ ስለዚ ክሓትዎ እውን የብሎም ድሕሪ ናይ ጉዳይ ናይ ኣሜሪካ ምሳና ዘራኸብ የብሎም ኣብዚ ጉዳይ እዚ ጉዳይ ናትና ብካልኦት ዓረብን ገለመለን ያብቲ ከባቢና ፀገም ንርኢ ዘለና እምበር ናይ ኣሜሪካ almost kind of there is nothing new ናይ ኣሜሪካ ጉዳይ ሓድሽ ነገር የለን ናባና ገጾም ጠመተናቶም ከዓ ደርጋ የለን ክንብል ንኽእል ኢና so it's just እቲ ቀዳሞት 40 minutes ብዛዕባ ኣሜሪካ it could have been anything else ኩሉ ካልእ ክኸውን ይኽእል እዩ ኩሉ ካልእ ክትክኦ ምኻኣለ እዚ እዚ ናይ ኣሜሪካ ዝበሃል ክርሳዕ ይግብኦ almost ክዕተት እውን ዘይግብኦ ጉዳይ ኮይኑ ይስማዓና ኣብዚ እዋን እዚ የስ እታ ናይ ፅምዶ ዝበለት ሕቶ ፅብቕቲ እያ ነይራ ስለዚ እቲ ናይ ኣሜሪካ ሪሌትድ ሕቶታት ይኹን ወላ ፕሬዚደንት ሲያስ ዝብሎ ዘሎ ዝደጋገም እዩ ኩሉ ሓድሽ ነገር የለን ኣሜሪካ ትኸዶ ዘላ ዳርጋ ሸምዲድና ኢና እንደገና እቲ ዝብሎ ዘለዉ ተመሳሳሊ ቢካዝ ሓድሽ ነገር ክብሎም ኣይክእልን እዩ እቲ ናይ ኣሜሪካ ሓትዎ ተመሳሳሊ መልሲ ኢኻ ዝቦም so there is nothing special about America ክዝረበሉ ስለ ዘለዎ ድማ ከምታ ዘለዋ ማለት እዩ ግን እዚ ኩሉ ናይ ኢሚራትን ስዑድያን ክሓትዎ ተፀብየ ነይራነ ወላ ንሱ እውን እኮ ኮሜንት ይቦም ኣብ መወዳእታሲ ኣገዳሲ ጉዳይ ረሲዕኩም ኣለኹም ስለዚ ኣብቲ ጉዳይኩም ዝረሳዕኩሞ ጉዳይስ ኣለኩም እዩ ብምባል ፊድባክ ይቦም ኣሎ so that was one thing you know ስለዚ እዚኣ ጉዳይ እዚኣሲ ንሓዋሩ ወላ እንተተልዮም ናይ ኣሜሪካ ናብ ድሕሪት ከምፅዋ ኣሎ now እንታይ ክንሰምዕ ኢና ኣብዚ መፂና ነርና መብዛሕትና ብዛዕባ ውሽጣዊ ጉዳይናትና so ምሳይ ተሰማምዑን ዘይተሰማምዑን ሰባት ክትህልው ትኽእሉ ኢኹም ኣነ ግን ኣብዛ ናይ ሎሚ ተዛረባ ብዛዕባ ውሽጣዊ ጉዳይ ወላ እኳ ጭቡጥ ዝኾነ ፖሊሲ ደረጃ ፕላን ደረጃ ገለ ኣናውንስመንት እኳ እንተዘይገበረ ካብቲ ቀደም ዝነበረ ኣካይዳ ግን ኣብ ዝኾነ ይኹን ፅላት ናይቲ ሃገር ክትሳተፉ ትኽእሉ ኢኹም ኢሉ ኣሎ ስለዚ እዚ እጂ ብኸመይ መንገዲ ክግበር እዩ እንታይ እዩ ክግበር what is the first step what is the second step በኒ ክኽየጥ እንታይ ክኽየጥ ከም ድሌትካ ክትዛረብ ትኽእል ኢኻ ግን እንተወሓደ እንታይ ሰሚዕና ኣለና ኣብ ኤርትራ ክሳተፍ ዝደሊ ሰብ ኩሉ ክሳተፍ ይኽእል እዩ ትብል ዘረባ ሰሚዕና ኣለና እጂ ከም ፕሬዚደንት ክብሎ ዝኽእል ንዑ ዝመስል እዩ ጥራይ ኣብ ኤርትራ ሓንቲ ዝያዳ ክትስራሓላ ንደሊ ዘለና እቶም ትሕትዩ ዘለዉ ሚኒስተራት ድዮም እቶም ናይ ዞባ ማሕደርቲ ድዮም ወይስ ሚኒስትሪ ኢንቨስትመንት ድዩ ወይ ምስቲ ገለመለ ድዩ ኣብኡ ዘሎ ክፋል እዩ ሞር ሓበሬታ ክመፀና ዘይክእል ዘሎ እምበር ኣይ ቲንክ ንሱ ብዓብዩ እቲ ኣብ ኤርትራ ሰብ ብዝደለየ ጉዳይ ክሳተፍ ይኽእል እዩ ዝብል ዘሎ so እጂ ኣናውንስመንት ናይ ፖሊሲ ድዩ እዚ በናይ መንገዲ ክንትርጉሞ ንኽእል again ኣብዚኣ እያ ዘላ ተፀገም እታ ፕሬዚደንት ኢሳያስ ዝብሎ ዘሎ ወይ ፕሬዚደንት ዝብሎ ዘለዎን እቲ ዲቴይል ካብ ትሕትዩ ክመፅእ ዘለዎን ዘይመፅእ ምህላውን ኣብዚ ናይ ብሓቂ ኣበርቲዕና ክንሰርሓሉ ዘለና ኣበርቲዕና ክንጉስጉሰሉ ዘለና ደጋጊምና ክንሓተሉ ዘለና ብኩሉ መንገዲ እውን ከነብሎ ዘለና ኮይኑ ይስማዓና ነ ቢካዝ ደን ዝበለን ጉዳያት ኣገደሲ ጉዳያት እየን ግን ሓደ ፕሬዚደንት ዝብሎን ኣፈፃፅማ ናቱን ዝምልከት ካልኣይቲ ሓንቲ ሕቶ ኣላ ኣብዚ ኣነ ኩሉ ግዜ ትድገም ዳርጋ ኣብ 3-4 ኢንተርቪዋት ተደጊማ ኣላ መስለኒ ሕጂ ሓደ ዴታቤዝ ይእከብ ከም ዘሎ እዩ ዝንገር እዚ ዴታቤዝ ድማ ኤርትራውያን ኣብ ደገ ዘለዉ እንታይ ዓይነት ሓበሬታ እንታይ ዓይነት ኣቃውማ ኣሎ መን እዮም ፕሮፋይል ናቶም መን እዩ እቲ ሰብ ክንደዮም እንታይ ድሌት ኣለዎም እንታይ ኣካይዳ ናበይ ገጾም ክኸዱ ይደልዩ እንታይ መደባቶም ገለ ዴታቤዝ ናይቲ ሰብ ዝተኣከበ ናብ ኤርትራ ክኣቱም እቲ መንግስቲ ክንዲዚኦም ሰባት ከምዝን ይደልዩ ኣለዉ ኢሉ ሓበሬታ ክቦ ይፅበ ኣሎ እቲ መንግስቲ and I don't know whose responsibility is this መን እዩ ነዛ ፕሮጀክት እዚኣ ተቐቢልዋ ዘሎ certainly ነዛ ፕሮጀክት እዚኣ ተቐቢልዋ ዘሎ ፅቡቕ ስራሕ ሰሪሕ የለን ናይ ብሓቂ ምክንያቱ ክንደይ ግዜ ተዘሪባ ኣላ
أبي بس حزلا تايتانيك دي ولا انتهى هذا بروجكت زيا ولا 100 سبات دي ولا 300 سبات أنا كسب حجي بس حتى نزع بروجكت كنت محجونا اب ديسكشنز اب لايف شو ناتي بس قال سبات تزارينا نيرنا هذا بروجكت زيا منيو درايفز قبر زلو امباس ستاديوم درايفز قبر زلو زخول معلت ناس الناس سبيكب زخول معلت نعي معلت قال ملا سبيكب how come تا بروجكت سي تا اخي بس ابقى لك كيد كالتي I am still wondering بزعبا زيا قد ايزيا anybody بزعبا زيا قد ايزيا زفلت لكم join كقبر نخلي هذا conversation but at the end of the day بنفس الوقت تا ناي دياسبورا تمثل على حتى تمثل ساليت ملسيات وهاب زلا بمنجست إيرترا أتي readiness كم زلو جن صغير كاها هندبت كاكون كم زي بلو ترى قال بلان حيزنا غم بقص ويون انتو حدثي توم سبات من يوم تايم زدليو تعينتك أو مالهم تعينت درجة لهم تعينت كابيتال لهم وني حتى يخونيهم سلزي انتاي تقول دايز الزبل زخونة تصوي حبريتها ما أتازي ودي أبيتو هجر كم حضرة دليل مثلا زي قاس لزي تردا كامبر اب يوتيوب كوينو هاجر زي محاضر يلن زي قاتات قنا اب يوتيوب كوينو حسابهم يمزبو بزخونه انتاي نخدبل دليناينا اتا تقبر زلا بروجكت كاب ايرترا بتدغاغامي كتقاس بريزنت بتدغاغامي كزاربلان سمعلنا اتوم بزي درجه حيزو ما زلو من يوم سلمتاي كساب حجي كندزي سبات الله كمزي لهم نتزرخبو امتيوم ولا بتوم زلو سبات اتي سراح ويوم زخون يغون تبقصوتات كبر زي كاله كم تعذبوا خين كاك تحطلو زل كتحطلو زدفافق قداي كنبل خلينا سلازي انا كنت محجي كمزي انتاي لنيره اتا حسابسي كم غسغسلكم زل وسب ينقرنا نتا حساب اب مغسغاسو محجزنا نيرنا ويون حسابكم سبات ملو كم زي فايل الله حبريتكم هبا مبالون مدفعنا نيرنا بروباغندا مغبرنا الله تا بروجكت من مرحلو من يسر حلا زلو انت عينت حبريتا يزدلي انت عينت سبيخا خنت حبريتا كبو زدل زلو نزي زخونه سب انت ذهبنا نيرو نت حبريتا مور مغسغسنالو قال نجر كاك كبر متخاله انت ديله عمت مص تمساسالي كابت ناي داتابيز اي مصنان الله سلازي زخونه يكون بوليسي وي زخونه يكون كنقبرون اي كالنا يا زلا كابيرترا زيا حنت كابتن كابيرترا تراي ملس زي كونس كاب دغون ملس كم زلو تاب دغ زلو نت بروجكت حيز زلو زياده كدف الله زلو خيني سمعني كاب غلغله قدسات هاغراويان سمعيان يرتا بروجكت جن اكزاكتلي ماني درايفز قبرا زلو جن اي تردانن بحفشا جن تا بروجكت تيا تثبيت تمنجستن عاططو يلي صبخم زلو زمسل ነገር ግን رلنا درجة بعض طويلو يصبح كم زلو نسو تحبريتات تتأكيب مسمته يوتي كبر زخل كالت نالبات د كالوتي زي قطعت بيوزن برو برقت بزعبا هنصا اب هاجرتيا اب إيرترا هنصا مالتيو انتاي كخوني اب 16 زبل ديتي تقصت ارستيا وي ون تدي سميع خوينه سمعكم انت لكم صحافو تا هنصا تبحال اي تقصتن اوكي هنصا قبل كلغتي ولقاو هنصان برايفت سيكتورن اي تقصن بحفشا ግን اب تي كونستراكشن بهاجر درجه مالتي اب صرغياتا ديو اب كمونا بصعات نمنጫው ዲው بسفح ملك نوحت تقيسلو تزريبلون አለው قال كابتن زغرمانون نيكولر حسابون كم حساب نيكولر راو صعات ዝብልውን ተጠቂስ ነይሩ ግን it's good I think we have to سون حسابون ጽልካ ንዓበይቲ ሃገራት ራይ ዝግደፍ ዘይኮነ يا كفتش زلو ايو نيكولار انرجي ون اي دونت نو مسكالوت بارتنرات تغيرو تفتللو مخنيات يلن تصغاتاتن تقلن كالن كالارست كون خلي ግን كم حساب كتنكف زلو خيني يسمعني يا ب 2026 حنت كابتن قرب تلي كم بلان سمع اكوا قبل زغل زمت زول 5 عامات تاي كغبركم زدلي ويون اتليست كساب 2030 ات بلان ات educational system نا إيرترا كم بحدش ريديزاين كغبر كم زدله زلو إنا نرزالنا تو ابز دما دغ زلو دياسبورا زلو عقم زلو اب كاريكولم اب بيداغوجي افلطو زلو كيلاتات متيوم
ክለቶም ከበርክቱን ተሳትፎም ክዕዝዙ ከም ዘለዎ ምን እቲ ፕሬዚደንት ብግልፂ ሓቲትሎ እዚ ከማን ነፍሱ ዝኻለ ፅቡቅ ነገር ገይረ ዝርያነ ከም ኤርትራስ ክትሓትት ኣለዎን ዜጋታታ ነቶም ኣብ ደገ ዘለዉ ዓቕሚ ዘለዎም ሰባት ኣኽቢርካ ምሕታት እውን ፅቡቅ ነገር ከም ፕሬዚደንት እውን እቶም ዓበይቲ ንዑ ክገብሩ ዝኽእሉ ብፕሬዚደንት ደረጃ ዕድመ ክቐርበሎም ከለውን ፅቡቅ ነገር ኮይኑ ይስማዓና ኣነ ሃገርካ ከምያ ሃገር ኩሉ ግዜ ሓገዝ ክትደሊ ኣለዋ ክትሓትት ክትክእል ኣለዋ ነግድን ኣይኮነን ፕሬዚደንት ክሓትት ግን ብካልእ መንገዲ እውን ተሓቲቱ እቲ ክገብር ዝኽእል ድማ ብክብሪ ተዓቕሚ ዘለዎ ድሌት ዘለዎ ድልውነት ዘለዎ ዓቕሙ ዝከኣሉ ክገብር ይኽእል ማለት እዩ anyway ድበዝሒ ግዜ ዘዛርበና ኣብዚ ጉዳይ ናይ ኤርትራ ክኸውን ከሎ እቲ ሓሳባት ዝመፅእ ፅቡቅ እዩ ግን ኮንክሪት ዝኾነ ፕላንስ ስለዘይመፅእ ግን ሰባት ኩሉ ግዜ ዝተፈላለየ ሓሳባት ሒዞም እዮም ዝኸዱ እዚ እንታይ ማለት እዩ ኢንዲቪጁዋሊ ሰባት ኤክስፔክቴሽን ዘለዎም ሰባት ኣለዉ ብግሎም ትፅቢታት ዘለዎም ሰባት ኣለዉ እጂ ካብ ዲያስፖራ ክበሃል ከሎ ሰብሲ ትፅቢታት ናቱ እንታይ እዩ ክንደይ ሰብ ኣሎ 30 ዓመት 40 ዓመት ኣብ ደገ ተቐሚጡ ዝፀንሐ ዓዱ ክኣቱ ዝደሊ ሶሪ ሶ ኣብ ዓዱ ህንፃ ክሰርሕ ድዩ ገዛ ክሰርሕ ድዩ ኣግዶ ክሰርሕ ድዩ ፍድሞ ክሰርሕ ድዩ መደባት ዝነበሮ ሕልምታት ዘለዎ ሰብ ስለ ዘሎ እዚኣ ጉዳይ እዚኣ ብጀካ ፕሬዚደንት ክፈትሓ ዝኽእልካ ስለዘየለ እንተወሓደ ፕሬዚደንት ካብ ዓብ ደረጃ this is what's going to happen ኢሉ ነቲ ኣጀንዳ ሴት ክገብሮ ዘለዎ unfortunately እዚኣ ሕጂ እውን ኣይ ወላ ሓንቲ ኣይተሰምዓትን so again the waiting is going to go ትፅቢታት ባህጊ ክቕፅል ኢና እቲ ህዝቢ ማለት እዩ ብሕጂ ካልእ ዝኾነ ፕላን ተመፅእ ዝብል ሰብ ክህሉ እዩ ካልእ ፕላን ማለት እዩ ኣይዶነ ፍርቂ ዓመት ድዩ 40 ዓመት ድዩ ካልእ ፕላን እንተመፀ በት ሓንቲ ካብተን ብዙሕ ሰብ ዝፅበያ ኣብ ኤርትራ ማለት እዩ እቲ ሪል ስቴት ሴክተር ክጅምር ይኽእል ዝኸውን ኣናውንስመንት ገለ ይግበር ዶ ይኸውን ዝብል እዩ ነይሩ ስለዚ ሳ ተሰጊራ ኣላ ብመንግስቲ ደረጃ እውን ከም ፕላን ኣላ ድያ የላን ከማን እንተላኸ ካብ መዓስ እዩ ኣይዶን ኖ እዚኣ ጉዳይ እዚኣ ነርኩም ሰባት ትሓቱኒ ገለ መለታት ነርኩም ሄይ I cannot say anything ዘይፈልጦ ነገር ክነግረኩም ኣይክእልኒ so ብሕጂ ጠቂስዋ ኣሎ ኣብ ኣይቲ ምስቶም ካልኦት ፕሮጀክታት ጆርጂኖ ደገጊምካ ስምዓያ ያ ተጠቂሳ ትኸውን እያ ግን ፕራክቲካሊ ኤግዛክትሊ እንታይ እያ ክትከውን እታ ጉዳይ ግን ያ ኣሚን ሰብ ብዙሕ ዝፅበያ ርእስቲ ኣሳ ኣነ እኳ ወላ ብዛዕባ እቲ ብፍላይ ምስቲ ኣብ ብልፅግና ዘለዎም መረዳእታ ክሪኦ ከለኹ ወላ ነቲ ውሽጣዊ ኩነታት ናይ ኤርትራ ሓንቲ ፅቡቅ ገይረ ዘይጠቀስኳ እንተሎ ልምዓት ክሳዕ ክንደይ ኣገዳስነት ከም ዘለዎ ኣበርቲዑ ተዛሪብሎ ኣብ ልምዓት ዘሎ መረዳእታ ዓብዪ ይመስል ኣብዚ ቻነልና ሲ ናብ ልምዓትና ነተኩር ክንብል ከለና መዓት ፀርፊ ድመፀና he talked a lot about that so ብዛዕባ ልምዓትን ናብ ልምዓት ኣተኩሮና ክኸውን ከም ዘሎ ዳርጋ ኣገዳሲ ክፋል ናይታ ዘቤታዊ ዘረባ ብዛዕባ ተዛሪብሎ so እቲ ፎከስ ወይ እውን እቲ ኣቴንሽን ወይ እውን እቲ ጠመተ ናብ ልምዓት ክኸውን ከም ዘለዎ ኣትሪሩ ተዛሪብሎ ኣብኡ ኣብኣ ካብኡ ንላዕሊ እንታይ ክብል ይኽእል ሞር ዲቴይልድ ዘረባታት ገለ ኣይበለን ክትብል ትኽእል እምበር ናብ ልምዓት ከነተኩር ኣለና ልምዓት ኣገዳስነት ክህልዎ ኣለዎ ናብ ልምዓት እዩ እቲ ቀንዲ ክግበር ዘለዎ ኩሉ ኢሉ ኣብኣ ኣተኪሩ ተዛሪብሎ ስለዚ እዛ ጉዳይ እዚኣ ንሕና እውን ከምኣ ኢና ንብል ኣብዛ ቻነል እዚኣ ኤርትራ ዝገደፈት ገዲፋ ኣብዚ እዋን እዚ ናብ ልምዓት ክትጥምት ክትክእል ኣለዋ ኣተኩረናታ ናብ ልምዓት ክትገብር ኣለዋ ኢና ንብል ስለዚ እንተወሓደ ነቲ ዘረባ ተዛሪብዎ ኣሎ ሓንቲ እቲ ኣብ ኤርትራ ወይ እውን ካብ መንግስቲ እቲ ሰብ ዝፅበዮ ንዓይ ሓዊስካ ከም ዜጋ ማለት እዩ ኣብ ኣቢ ክሳዕ ክንዱ ስቃት እንተዘይብሎም ማለት ኣነ እኮ ኣብዚ ናይ ኣቢ ዘረባን ገለን ክርኢ ከለኹ ሲ ናይ ኤርትራ ስቃት ዝፈጥረላ ኮይኑ ዝስማዓኒ ነይሩ ዋላ መንግስቲ ኤርትራ እውን ብጥንቃቐ ዝዕዘቦ ዘሎ ነቲ ኩነታት ይመስለኒ ነይሩ ግን ክሪኦ ከለኹ ፕሬዚደንት ኢሳያስ
نتسب confidence كبي كبلا يكلني بس جستا كابتقول تزاربه بزعبا إثيوبيا سي didn't even كم حدا أجندة غيره ناي رأيون سلزي إثيوبيا كم حدا عبي ميجر ناي security تسأجم بتسجلنا مالتيو عبي ناي سقط بحنقولهم فتير لهم على اللي لك زاربا يكلني بس سمعكوا أنا مالتي so if that is the case نبتي قطباوي directions na private sector na tal نخن أتوخه سلمنتاي عبي نجار كجبر عبد فيك كجبر ويون حدا عبي announcement كجبر زي كاله maybe بخال من قد جبروا يقولوا خونو جن بحكي سبز بيز نبرة كتري ويا مابت ميدياون أوتات جلا تثبيتات كم زنبرة فلوتيو exact اللي بغالاتو زن أي بلنجن نابل معاتا تكرهم زلوجن سبوغير تزاري بالله باي وجن سوري سأل عزاتنا الغرب باي وجن صبونا يرونا لهم انترفيو كاب كله كم تازبل كمانه نابل معاد قصنا كنت متعلنا يلولو سلازي زي صبونا قريو نتين نويح عمتات تسفاقي رد صبازلو حزبنا بيرترا تسفا زهبيو كويناتي متصالو ويونا بكوينات شقرالو ويون قال زبلكو على تاي نبرن ولا ونت كوينات كفني يلو نقوم شيتن كقعرز وعلزلون اي تقدسولو عدل اي تهبو بزعبو كاود مت سقاتن سكفتان يلن بمبالغ تزاري بلو سلازي تسفا زبي نسبه ኤርትራ ለተመን ሰይውን ለቲ ተስቢት ገይሩ መዓልታቱና ወፀረት በዘላ ውሽጢ ዓዲ ሜቢ ቁርብት ለይ ተስፋ ክስምዖ ይኽእል ኸውን ምክንያቱ ኣብ ደገ ኮይና ክንሪኦ ከለና ኣብ ውሽጢ ኮይኖም ክሪእዎ ከለዉ ፍልልይ ኣሎ ኣብ ግንባራት ኮፍ ኢሉ ዘሎ መንእሰይ ኩናት ክመፅኦ ኣይደልን እዩ ካልእ ነገር ክኸውን ኣይደልን እዩ ካልእ ሽግራት ናይ ብልፅግናን ፅጋቦምን ዝኾነ ነገር ክፈጥረሎም ኣይደልን እዮም ንሕና እውን ኣብ ደገ ዘለና ይደልና ግን ዝያዳ ንዓታቶም ድማ እዚ ጉዳይ እዚ ናብ ሰላም ገፁ ዝኸይድ ክመስል ከሎ ተስፋ ዝቦም ክኸውን ይኽእል እዩ ተስፋ ክስምዖም ድማ ንደሊ ምክንያቱ at the end of the day ኣብ ግንባር እንተለኻ ኤርትራ ሽግራ ተወዲዩ ኩሉ ፀገማታ ተወዲዩ ናብ ማሕረሶም ናብ ቁጠቦም ናብ ሽግራቶም ኣብ ምፍታሕ ኣብ ካልእ መነባብሮም ክኣትዉ እዮም ዝደልዩ እምበር ንሳቶም ኩሉ ግዜ ኣብ ኮፍ ኢሎም ክነብሩ ዝደልዩ ይኮኑን ዝኾነ ኣነ ብኣይ ዝረኣኽዎ ገለ ካብቲ ዝነበረና ስክፍታታት ዝተቐንጠጠ ኮይኑ ተሰሚዕኑ ንዓይ ማለት እዩ ክሪኦ ከለኹ እቲ ብብልፅግና ዝመፅእ ዝያዳ ናብ ብልፅግና ዘተኮረ ገለ ነገራት ይመፅእ ይኸውን ወይ ገለታት ዝብል ገምጋም ነይሩኒ ምስቲ ዝገብርዎ ዘለዉ ዕንደራ ግን ኣይ ቲንክ እቲ ናይ ብልፅግና ወላ ኣብይ ኣሕመድ እውን ቁርብትለይ ይእለ ስለ ዘሎ ካብታ ጉዳይቲ እያ ቁርብትለይ ካብታ ጉዳይቲ እያ ይእለ ኣሎ ናብ ጅቡቲ ከይዱ ምስ መራሕና ጅቡቲ ተራኺቡ ጉዳያቱ ይገብር ስለ ዘሎ ሜይቢ ሳውን ንሱ ንባዕሉ ካብታ ኣርእስቲ እያ ካብታ ኣጀንዳት እያ እናተኣለየ ዝኸይድ ዘሎ ይመስል ኣሎ ኤርትራ ድማ ዝኾነ ገበረታን ኣስኩት ኣፍካ ሒዝካ ደቅሰልና ንሕና እውን ኣብ ካልእ ጉዳይና ኢና ዘለና ኣብ ጉዳይካ የለና ተባሂሎም ኣለዉ በኣ ገይሮም ክልቲኦም ኣብ መንገዶም ኤርትራ ካብ ቀደሙ ኣይነበሩ ምሱ ኣብ ግን ንሱን ካድረታቱን ብልፅግንውን በኣ ገይሮም ነዛ ጉዳይ ገዲፎማ እንተኸይዶም ወላ ኣይፋተው ዳ እምበር ሓደ ከእንገይሩን ሓደ መንገዱን ተፀሪጉ ነቲ ዞባ እውን ፅቡቕ ነገር ክኸውን ይኽእል እዩ ምትሕግጋዝ ምትሕቁቃፍ ሽርክነት ገለሲ ፅቡቅ እኳ እንተኾነ ኣብኡታት ስለዘየለት ኩነታት ሕጂ ንሱ ናብ ጅቡቲ ከይድሎ ይቕረታ ግበረለ ኢሉ ምስ ዑመር ግሌዩ ጉዳዩ ይገብር ኣሎ ኤርትራ ድማ ኣብ ጉዳይ ሱዳናን ኣብ ጉዳይ ናይ ዓዳ ቀቦቕ በመሰረቱ ኣብ ውሽጣዊ ጉዳያን ኣብ ካልኣን ኣላ ስለዚ ኣይ ቲንክ እቲ ብኣይ ወገን ክሪኦ ከለኹ እቲ ኤርትራ ካይንድ ኦፍ ናብ ውሽጣዊ ጉዳያ ከተተኩር ትደልደላ እያ ትመስል ዘላ ነዚ ቪድዮ ፕሬዚደንት ኢሳያስ እናገበሩ ከሎ ሓደ ዓብይ ኣናውንስመንት ተገይሩሎ ኣብ ካልእ ግዜ ካቨር ክንገብሮ ኢና መንግስቲ ሶማልያ ንኢማራት ኩሉ ዓይነት ኣብ ኢትዮጵያ ኣብ ውሽጢ ሶማልያ ዘለኩም ዝገብርዎ ዘለዉ ኩነታት ወዲኹም ኮንትራትኩምን ውዕላትኩምን ፈሪሱ ስለ ዘሎ ኣብዛ ዓዲ ዝኾነ ቦታ የብልኩምን ብምባል ሓደ ዓብይ ውሳነ ኣሕሊፍ ኣሎ መንግስቲ ሶማልያ እየ ዝብለኩም ዘሎ ስለዚ መንግስቲ ሶማልያ ዝገበሮ ውሳነ ምናልባት ፕሬዚደንት ኢሳያስ ገለ ክዛረብ ብዛዕባኡ ትፅቢት ይግበረሉ እዩ ብዞባ ደረጃ ብፍላይ ሶማልያውያን ብዙሕ ትፅቢት ይገብሩ ነይሮም እዮም ነቲ ጉዳይ እቲ ግን
ناي بحكي أجرامي وسانة يتوسينو زلوا يزبهال زلوا Diplomatic and security relations with the United Arab Emirates have entered one of their most serious crises in years. The federal government has imposed a sweeping ban on all UAE military and cargo aircraft, a move officials say was driven by growing concerns over sovereignty, airspace control, and national security. The decision follows reports that a senior Yemeni leader, Aidarus al-Zubaydi, secretly transited through Somali airspace, including Mogadishu, triggering alarm within Somalia's federal leadership and prompting. ስለዚህ ከምዚ ንሪኦ ዘለና ኢማራት ካብ የመን ብሓያል ፅፍዒት ናይ ስዑድያ ተገሊፋ ወፂኣ ንብል ነርና ሓደ ዓብይ ተስፋ ዝሃበና ኢላና ነዊሕ ተዛሪበሉ የሱ ሕጂ ድማ ሶማልያ ካልእ ዓብይ መዋፈሪ ናቶም ኮይኑ ዝነበረ እዩ ዓብይ መዋፈሪ ብፍላይ ሶማሊላንድ ኣሎ በርበራ ማለት እዩ ካልእ ድማ እቲ ፑንትላንድን ቦሳሶ ዝበሃል ዘሎ ስለዚ ኣብ ሶማሊላንድ ትገብርዎ ዘለኹ ይኹን ኣብ ፑንትላንድ ትገብርዎ ዘሎ ይኹን ኣብ ኩሉ ምዝኾነ ይኹን መንግስቲ ናይ ክልል ሶማል ጌርኩሞ ዘለኹም ርክብ ምስ ፌደራል መንግስቲ ዝተገበረ ውዕል ስለ ዘይኮነ ብምሉኡ ተሰሪዩ ዘሎ ስለዚ ሶማልያ ጠቕሊላ ኢማራት ጠቕሊላ ካብ ሶማልያ ክትወፅእ ተኣዚዛ ኣላ ልክዕ ከምታ ካብ የመን ኣብ ውሽጢ 24 ሰዓታት ጠርኒፍኩም ውፁ ተባሂሎም ዝተኣዘዙ ካብ ሶማልያ ድማ ጠርኒፍኩም ክትወፁ ተኣዚዞም ኣለው እቲ ሶማሊላንድ ዝበሃል ኣነ ነብሰይ ዝኻልኩ ስለ ዝኾንኩ ኢማራት ኣይትወፅን ኢሉ ኣሎ ናቱ ፅሑፍ ይርፀንሐ መቃዲሾ ዘውፅእ ውሳኔ ኣነ ይቅበሎን ኢሉ ኣሎ ካብ ፑንትላንድ ግን ብዘይ ዲስካሽን ነገራታ ኣፍሪሳ ክትወፅእ ጀሚራ ከም ዘላ እዩ ዝንገር ዘሎ and this is a major news እዚ እዚ ዓብይ ዜና እዩ ስለዚ ኣብ ሱዳን መንግስቲ ሱዳን ናብ ካርቱም ኣትይሎ ንብል ኣለና حيال زخونة offensive دما يمتص على يبلو حيال زخونة متكعتي منجس السودان سراوي السودان بس ناي السعودية بس ناي تركي بس ناي كالوت بس إيرترا بس كلاتهم تحبابيرو ويون يحجزوا زلون مورال زبوا زلون تدقيمو بريزنت سياسون بزوج ولا كبقال زي تزاربي عب السودان عب زكاء لنا هنجبرنا إلا نزل تدقيمو نتي RSF زبال كلا ليو كلا دودو مخانو نجي حسيبو تبجسل ኣብ ሶማልያ ድማ ካብ ቦሳሶ ይዝብገስ ነይሩ እቲ ቀንዲ መዋፈሪ እቲ ሓደ መዋፈሪ ናይ RSF ሎጂስቲክስ ካብ ሶማልያ ካብ ቦሳሶ ይዝብገስ ነይሩ እቲ ካልኣይ ከዓ ኣብ ሊብያ እቲ ኸሊፋ ሃፍታር ዝበሃል ዘሎ ክልተ እዚኦም እዮም እቲ ብዓብዪ መዋፈሪ ድማ ኣብ ጫት ዘሎ መንግስቲ እዩ እቲ ጫት ዝበሃል መንግስቲ ሓደ ካብቲ ቀንዲ መጋበርያ ኮይኑ ዘሎ of course ቶም ካልኦት እውን ይሕግዙን ኢዲቱ ከም ዘለውን ይዝንገር ዘሎ ስለዚ this is a big news right now ስለዚ ኣብ ከባቢና ከምዚ ዓመት እዚ ኮይኑ ዝቀያየር ነገር ንርኢ ኣለና እዚ ዓመት እዚ ብዙሕ ምቅያራት ዝግበረሉ ዘሎ ኩነታትና ንርኢ ዘለና ስለዚ ወገን ኤርትራ ናይ ብሓቂ እቲ ትደልዮ ኤርትራ ትደልዮ ዘበለ ነገራት ብፃዕርና ኤርትራ ጥራይ ዘይኮነስ እቲ ኩነታት ንባዕሉ ናብኡ ገፁ ዘመቻችእ ነገራት ይፈጥር ስለ ዘሎ ኣብ መወዳታ this is going to be ፅቡቅ ዜና እዩ ንዓና ናይ ኤርትራውያን ሰላም ኣብ ሱዳን ክመፅእ ንደሊ ካብ ሱዳን ዝመፅእ ሽግር ክህልወና ከዓ ስለ ዘይንደሊ ከም ትሪእዎ ዘለኹም ኩሉ እቲ ዝግበር ዘሎ ፕሬዚደንት ኢሳያስን ዳርጋ ዲቴይልድ ሓበሬታ ኣይሃበን ግን እቲ ዝሰማዕናዮ ግን ንዑ ዝመስል እዩ ስለዚ መቸም 2026 expectation ናይ ብዙሓት ላዕሊ እዩ ዘሎ ብዙሕ ትፅቢታት ኣለና ዝያዳ ኣብ ልምዓት ዘተኮረ ብዙሕ ትፅቢታት እዩ ዘለና ግን ከምቲ ዝበሎ ድማ እቲ ኩነታት ድማ ካብ ካልእ ሕማቕካ ክንድሕን ስለ ንደሊ ኣይ ሆፕ እቲ መንግስቲ ነቲ ብድሆታት ገይሩ ከም ዝሰግሮ ዘሎ ነቲ ፅቡቅ ነገር ድማ ከምኣ ገይሩ ፅቡቅ ገይሩ ከሰጋግረና ተስፋ ንገብር ኣነ በዛ ወገነይ ካብ ኣብቲ ኢንተርቪው ዝፅበዮ ዝነበርኩ ኩሉ ነገር ረኺበዮ ክብለኩም ኣይክእልን እየ ግን ፅቡቅ ነገራት ከዓ ስለ ዘሎ ኣብቲ ዋንቲ ምናልባት ተወሳኺ ሓበሬታ ወይ እውን ተወሳኺ ዲቴይልስ ኣብ ዝቕፅል ይመፀና ይኸውን ዝብል እምነት ኣለኒ ብኣይ ወገን ከምዚ ይመስል ነይሩ ኣናብባናተይ ንትተረፈ ድማ ሓደ ብሓደ ኣብቲ ዲቴይልድ ኣብ ካልእ ግዜ ካቨር ክንገብሮ ክንፍትን ኢና ስለዚ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ ኣይ ሆፕ
دحان زخون سامري غير لك خون تسفا قبر لايك مقبار شير مقبار ريتوخ من حسابكم مقدف نابلكو مزيادة رفوقات فكمي زخون سب مزيو حساب كبير يتبني يرقن حج جزية سلداخلت أبكالك قات أمير رغبنا thank you very much guys مركصهم نتفقن غيصهم نحجز كيف ارصهم عبيدنا يزلو سرا يوم تفوصهم عبيدنا يزلو عبيدنا يزلو عبيدنا حدش ديون عانا فخر واج قدامو اندرا عزر تيت مالت ما سكروا سكرا حليلهم يقولوا ادفقوا اريترا ابي ابي الله وحجزي ابي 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 الله وحجزي ابي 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 لبركوينو حسابهم الساعات معلقات ستمن وقلايو بزعبت وحوي نالي لهم قريو كاب صخر رحيقهم قوقيرهم بلايو فتواتهم عبيدنا نجيو حيدتهم كنت عرب يوم غن عاسو حيدهم كيبهم حج عليهم نسفرسو عبيدنا يوزلو الغاوات تواصل عبيدنا يوزلو سرايو تفوزو احنا زين خلو عبيدنا يوزلو ودي يوصلتا بريوز سعر كواج واج ويهويتا يبلالو مري سكتراي عقلي قريب يوقوه عبيدنا يوزلو الا وقت بواصل عبيدنا يوزلو سرايو نفوس الطايب والله احنا زين خلو يلا نحنا زين خلو عبيدنا يوزلو وسنو معتلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية عقلي تعميتنا حدا أطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عقلي لم يخوت صحيكم عبيدنا يوزلو ودي يوصلتا بريوز السعر كواج واج ويهويتا يبلالو جنا يبلالو مري سكتراي عقلي قريب يوقوه عبيدنا يوزلو إلا وقت بواصل عبيدنا يوزلو سرايو نفوس الطايب والله الطايب نحنا زين خلو يلا نحنا زين خلو عبيدنا يوزلو وسنو معتلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية عقلي تعميتنا حدا أطلال كرعاتنا عبيدك يوزلو عبيدكم بصلاة عقلي يخوت صحيكم عبيدك يوزلو عبيدكم بصلاة عقلي لم يخوت صحيكم عبيدك يوزلو عبيدكم بصلاة عقلي